ፍጻመ 18 ልቦና ሴጋ ሲቲ ልቦና ውሉል መሰረታዊ ፍልጠትን ግርም ዝኾነ ርድኢት ናይ ልምድታትን አካይዳን ሕብረተሰብ የጠቃልል። ልቦና ብሓደ ሸነኽ ከም ኣመር ሓሳባት ናይ ምፍልፋል ልምዲ ክኸውን እንከሎ በቲ ካልእ ሸነኽ ድማ ኣብ ግብራዊ ናብራ ናይ ሕብረተሰብ ኣዝዩ እወታዊ ተራ ዝፃወት አካይዳ እዩ። በዛ ዓይነት መግለጽ ድማ ኣብ ሓደ እዋን ከም መሰረት ናይ ፍልስፍናን ግብራውነትን ዘጠቃልል ኣምር ጌርና ንገልጾ። ልቦና ለባማት ሰባት ዝውንንዎ ዓብ ጸጋ እዩ። ለባማት ዝበሃሉ ሰባት ከዓ ጥበብ ናይ ኣስፊሕካ ምሕሳብ ዝውንኑ ትዕግስተኛታት ብብስለቶምን ላዛዘረብኦምን ብምኽርን ብተግሳጽን ብኣብ ከባቢኦም ዘለዉ ሕብረተሰብ ዝፍለጡ እዮም። ዝበዝሑ ለባማት ብኸባቢኦም ዝፍለጡ ፍልጠቶም ውን ኣብቲ ናቶም ሕብረተሰብ ጥራይ ዘገልግሉሉን እዮም። ገለ ለባማት ድማ ልቦናኦም ዓዲ ሰጊሩ ነቲ ናይ ህዝቦም ፍልጠትን ብልሕን ንኻልኦት ሕብረተሰብ ከገልግል ይረአ። ኣብ ገለ ዘረባ ወለድና ሓደ ለባም ወዲ ዓዲ እከለ ኢሎም ካብ ዓዶም ርሕቕ ዝበለ ዓዲ ክሰሚዑ ክውከሱን መቸም ሰሚዕና ኣለና። ነዚ ኣባሃህላ ዘራጉድ ገለ ምስላታት ብዛዕባ ለባማት ምስ እንጠቅስ ለባም ናይ ዓመቱ ዓሻ ናይ ዕለቱ ይሓስብ፣ ዓሻ ክዛረብ ለባም የስተውዕል፣ ዘረባ ለባም ኣብ ምስማዕ ኮኸብ ሰማይ መሓዙ ምተኻእለ፣ ዘረባ ለባም እንተ ዝስማዕ ኮኸብ ሰማይ መሓዙ ምተኻእለ ንምባል እዩ። ኣብ ሕብረተሰብና ለባማት ሰባት ዝልለይሉ ቀንዲ ጉዳይ እንተሎ መፍታሕ ግርጭትን ባእስን እዩ። መን ዘይጋራጮ ዘይዕረቕ ደኣ ከም ዝበሃል ውን ኣስተውዓልትን ጽምባሃልትን ስለ ዝኾኑ ለባማት ሻራ ከይሓዙ ዝተባእሱ ወገናት ይቕረ ክበሃሃሉን ክዕረቑን ኣይጽግሞምን። ዝተበደለ ክከሓስ በዳሉውን በደሉ ክናዘዝ ስለ ዝገብሩ እዩ ከዓ ለባም ይሕረድካ ዋዕላ ይፍረድካ ዝበሃል። እዚ ማለት ድማ ለባም ኣይጎድኣካን ወይ ዘይግባኣካ መቕጻዕቲ ከም ዘይውስንን የረድእ። ከምኡ ውን ምስቲ ካብ ስምዒት ርሒቖም ዝሓስቡ ምዃኖም እቲ ዝውስንዎ ፍርዲ ቅቡል ይገብሮ። ሕብረተሰብ ለባም ይሕረድካ ብምባል ቅቡል ምግባሩ ውን ማዕረ ክንደይ እሙናት ምዃኖምን ተቐባልነት ከም ዘለዎምን ንጹር መግለጺ እዩ። ኣብ ጉዳይ ዕርቅን ፍትሕን ጥራይ ዘይኮነ ኣብ ዝበዝሕ ዋኒን ሕብረተሰብ ውን ለባማት ተደለይቲ እዮም። እቲ ምኽንያት ድማ ንግድላት ክፈትሑ ንነገራት ከተሃዳድኡ ምኽርን ሓበሬታን ክልግሱ ለባም ፀውዕ ይበሃል። ስለዚ እዩ ከዓ ኣብ ህዝብና ልቦና ልዕሊ ንዋይን ጥሪትን ዝምረጽ ልዙብነት ካብ ሃብቲ ተሓይሽ ከዓ ዝበሃል። ሃብቲ ንለባም መገልገሊኡ ንዓሻ መሰይጠኒኡ ከም ዝበሃል ውን ለባማት ዘለዎ ጸጋ ንኣገልግሎት ህዝቦም ከም ዘውዕልዎ፣ እዚ ድማ ኣብ ሕብረተሰብ ፍቕርን ክብርን ከም ዘውህቦም የረድእ። እዚ ምስቲ ተመራመርቲ ባህላዊ ልቦና ሴገሲቲ ዝብልዎ ይሳነ። ለባማት ክልተ ክእለት ኣለዎም። ሓደ ሰፊሕ ርድኢት ኢንሳይት ንሞራላዊ ምርሒትን ኤቲካል ኢንስፓይሬሽን። ስለዚ ለባማት ጥበበኛታትን መስተውዓልትን እዮም። እዚ ድማ ኣብ ሞራላዊ ረብሓ ህዝቦም የውዕልዎ። ተመራመርቲ ወይ ፍላስፋታት ግን ሽሕ እኳ ጥበበኛታትን መስተውዓልትን ይኹኑ የግዳስ ሞራላዊ ተወፋይነትን መሪሕነትን ኣብ ህዝቦም ኣየርእዩን። በዚ ከዓ ምስ ለባማት ይፈላለዩ። ከምቲ ኣፍሪቃውያን ለባማት ሰባት ወላ ምስ ሞቱ ኣገልግሎቶም ኣየቋርጽን እዩ እንብሎም ለባም ክመውት ልቡ ንጉስ ክመውት ግንቡ ርኸቡ እንዳተባህለ በቲ ዝገደፍዎ ሰፊሕ ልቦና ህላውነትን ኣገልግሎትን ኮይኖም ይዝከሩ። ኣብ ባህላውያን ኣፍሪቃ ተራ ለባማት ኣብ ማሕበረ ቁጠባን ፖለቲካ ህዝቦም ዕዙዝ እዩ ነይሩ። ድሕሪ መግዛእቲ ዝቆማ ሃገራት ኣፍሪቃ ግን ነዚ ዓብ ጸጋ ዳርጋ ኣባኺነንኦ ክበሃል ይከኣል። እዚ ከዓ ተራ ለባማት ኣብ ውሱን ከባብያዊ ጉዳያት ተሓጺሩ ብምትእትታዊ መንግስታዊ ትካላት ውን ተረኦም ተደሪቱ። ኣብ ኢድ ምሁራትን ፖለቲከኛታትን እሞ ከዓ ብምዕራባዊ ስልጣነ ዝተመርኮሱ ዓሚቕ ርድኢት ናይ ባህልን ወግዕን ህዝቦም ዘይብሎም ንጉዳያት ህዝቦም ብዓይነ ልቦና ሕብረተሰብ ኣፍሪቃ ህዝቦም ዘይኮነ ብምዕራባዊ ክልሰ ሓሳባት ከሰላስሉ ኣብ ዝበዝሕ እዋን ይረኣዩ። ለባማት ኣብዚ እዋን ኣብ ፖለቲካዊ ምሕደራ ዝዓዘዘ ተራ ክህልዎም ዝተገበአ። ምኽንያቱ ዝለዓለ ፍልጠት ኣብ ባህልን ናብራን ሕብረተሰቦም ይውንኑ። ከምኡውን ምኩራት ናይ ሕብረተሰቦም ጸጋ ብደቂቕ ዝፈልጡ ኣብ ባህላዊ ትሕዝቶ ከባቢኦም ውን ኣውታዊ ርድኢት ዘለዎም እዮም። እቲ ዝበለጸ መንገዲ ባህልን ልምድን ሕብረተሰብ ክጽንዓሉ ዝኽእል ውን ብመንገዲ ለባማት እዩ። እዚ ዓይነት ጸጋ ንምዕዛዝ ብዝሓሸ ሜላ ክስራሓሉ ምተገበአ።
أب هاجرناون كم زبزحة هاجرات أفريقيا ترى لباماتن لبناوي التحساسبان أكايدان تجوسي يمثل سبربحة بوليتيكانياتات قداي هزبهم حنكرو جيروم بفتحن مورالاوي قديتان كم الرحوس لزيدالي دما لبامات كحوسو ويلبونا كورسو أي رأيون أبز أوان هزبنا عقلوت أبيبو كم زودقت قرب زركب مسار زو علالو كوينو زقلاقلون فتح زوز قالون كم لماد لبامات تسوع كيبل مهورات تسوع يبلالو أموخا مهوراتنا سرح لبامات ولدي يسرحدو قالو إلكا كتحتت نايقدنيو مهورات شحكوا فلاتاتن كإلاتاتن انتخونو بمورالاوي تلقونتو فاينتن هزبوم كمرحو يخلودو عمي فلتات بهلن كبراتن هزبوم كألوامدو زبل حتو ملعال أقداسي إيو كمزي نريئو زلنا كلو أف زخفته قرم مكانيو قداي هزبي حنبليل كبلو زوعلو حيالو إيو أما حبراوي مراخبيتات يخون أبستفالالي قداياتن كم نعزبو زلنا قدايات زت امززون فللي زقافحون انت زي كوينوم ورزو يزخونه أتحاحزاز أينرين إزي سنبردو لبامات اللو زبلدو أيكونن كندي كابقوم أما حبراوي مراخبيتات بقداي هزبي نحلقينا نابلو وقحت أبحاز الزاربو بمستوعال زكافلوو ننويح اوان زكايد حساب المدباتن اللوام كنبل نخل كم لبامات ولدي نجر أحوات يدقى أصدو ولاس نجر أمانجو أحوات يخصكسو يوعلو عشا لبام تولده تقلته لبام عشان تولده تزمته كم زبها لبامات ولدي عياش وليدوم حاليفهم كيكونو تزمتنا كي نبلن دما نسكف